Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. 10 ምኽርታት ቢል ጌትስ ንኽህብትሙ ዝደልዩ መንእሰያት። ቢል ጌትስ ኣብ 1987 ኣብ መበል 31 ዕድሚኡ እዩ ቢልዮነር ኮይኑ። ኣብ መበል 39 ዕድሚኡ ከኣ እቲ ዝሃብተመ ሰብ ናይ ዓለምና ኮይኑ። ካብኡ ጀሚሩ ከኣ ክሳብ ሕጂ ካብቶም ዝሃብተሙ ውልቀ ሰባት ዓለምና እዩ። ከም መርኣያ ሕያውነቱ ከኣ ንብዙሓት መንእሰያት ብኸመይ ሃብታማትን ዕዉታትን ክኾኑ ከም ዝኽእሉ ዝተፈላለየ ምኽርታት ሂቡ እዩ። ኣብዛ ቪድዮ እምበኣር 10 ካብቶም ብቢል ጌትስ ዝተዋህቡ ኣዝዮም ኣነቓቓሕቲ ምኽርታት ናባኹም ከነብሎም መሪጽና ኣለና። ገለ ካብ ምኽርታቱ ከኣ ንህይወትኩም ክቕይር ተስፋ ንገብር። ቁጽሪ 7 ንሕና ዝበለጸት ኢልናያ ኣለና። ስለዚ ክሳብ መወዳእታ ናይዛ ቪድዮ ተኸታተሉ። ኣብዛ ቻነል ሓደሽቲ እንተኾይንኩም ከኣ ከምዚ ዝኣመሰለ መሃሪ ቪድዮታት ምእንቲ ከይሓልፈኩም ሳብስክራይብ ምግባርኩም ርግጸኛታት ኩኑ። ቀዳማይ፣ ኣብዛ ዓለም ንነብስኻ ፈጺምካ ምስ ዝኾነ ሰብ ኣይተወዳድራ። ከምኡ እንተ ጌርካ ግን ንነብስኻ ትዝልፋን ተዋርዳን ኢኻ ዘለኻ። ሓደ ግዜ ኣብርሃም ሊንከን ንመምህር ናይ ወዱ ዝነበረት ከምዚ ዝብል ደብዳቤ ጽሒፍላ ነይሩ። ዋላ ሓደ እኳ ኣብዛ ዓለም ካብኡ ዝዓቢ ከም ዘየለ፣ ንሱ እውን ካብ ዝኾነ ሰብ ከም ዘይዓቢ ንወደይ መሃርዮ። እቲ ዘሕዝን ግን ክሳብ ሕጂ እቶም ዝበዝሑ መንእሰያት ናይ ዓለምና ነብሶም ምስ ካልኦት ሰባት እናወዳደሩ እዮም ህይወቶም ዝመርሑ። እዚ ከኣ ናብ ናይ ጓህን ውድቀትን ህይወት ዝመርሕ መንገዲ እዩ። ኣስተውዕል፣ ንስኻ ኣብ ሓደ ፍሉይ ነገር እምበር ኣብ ኩሉ ነገር ንፉዕ ክትከውን ዘይተፈጠርካ ፍሉይ ፍጥረት ኢኻ። ተልእኾ ናይ ህይወትካ ኣብ ናይ ካልኦት ሰባት ጸወታ ወይ ጌም ክትስዕር ኣይኮነን። ተልእኾ ናይ ህይወትካ ናትካ ጸወታ ወይ ንጥፈት ክትፈልጥ እዩ። ንነብስኻ ምሰል። ንስኻ ካብ ወላ ሓደ ሰብ ከም ዘይትበልጽ ከምኡውን ዝኾነ ሰብ ካባኻ ከም ዘይበልጽ ፍለጥ። ብቕልል ዝበለ ንስኻ ወላ ሓደ ካልእ ክበጽሖ ዘይክእል ናይ ምብጻሕ ክእለት ዘለካ ፍሉይ ፍጥረት ኢኻ። ካልኣይ፣ ዝዓበየ ዓወት ንኽትጎናጸፍ ሓንሳብ ሓንሳብ ከቢድ ውሳነ ክትውስን ከድልየካ እዩ። እቲ ዝበለጸ ንህይወት ትደፍረሉ ግዜ ኣብ ንእስነትካ እዩ። እቲ ምኽንያት ከኣ ትኸስሮን ተጥፍኦን ወላ ሓንቲ ስለ ዘይብልካ እዩ። ህይወት ኣቕሊልካ ኣይትርኣያ፣ ከም ኩሉ ሰብ እውን ኣይትንበር። ንሕልምታትካን ራኢኻን እውን ተንሲእካ ስዓቦ እምበር ብዛዕባኡ ኣይትዛረብ። ምኽኒት ኣይትፍጠር፣ ኣብ ዝሃለኻ ሃሉ በቲ ዘለካ ጀምር። ወጺኻ እውን ንቕድሚት ተወንጨፍ። ሳልሳይ፣ ካብ ንኡስ ዕድሜኻ ናብ ሓቅነታት ናይዛ ዓለም ክትገሃድ ኣዝዩ ዓቢ ነገር እዩ። ዝበዝሑ ሰባት ክሳብ ዕድሜኦም ኣርባዓታት ዝኸውን ህይወት ብሓቂ እንታይ እያ ኣይፈልጡን እዮም። ዝበዝሑ ሰባት ህይወት ቀላል እያ ዝብል ግጉይ ኣተሓሳስባ ሒዞም እዮም ዝነብሩ። ዝበዝሑ ሰባት እውን መንግስቲ ወይ ስድሮም ሽግሮም ክፈትሑሎም እዮም ዝጽበዩ። መጠን እቲ ኣቐዲምካ ሓቅነታት ህይወት ዝፈለጥካዮ፣ ብኡ መጠን ከኣ ዕዉት ሰብ ክትከውን ኢኻ። እሞ እቲ ሓቅነት ደኣ እንታይ እዩ? እወ፣ እቲ ሓቅነት እምበኣር ህይወት ኣሸጋሪትን ተራርን ምዃና፣ ከምኡውን ወላ ሓደ ሰብ እኳ ንጸገማትካ ክትፈትሕ ዝሕግዘካ ከም ዘየለን እዩ። ኣይትሓዘልና፣ መንግስትኻ ይኹን ስድራኻ ክሕግዙኻ ኣይክእሉን እዮም። እንተ ደኣ ኣቐዲምካ 100 ሚእታዊት ናይ ህይወትካ ሓላፍነት ወሲድካ፣ ሽዑ ኢኻ ዕዉት ሰብ ትኸውን። ራብዓይ፣ ዓላሚ የድልየካ እዩ። ተጻዋታይ ኩዕሶ ሰኪዐት፣ ባይታ ቴኒስ፣ ከምኡውን ተጻዋቲ ጠላዕ ወላ ኩን ብዘየገድስ፣ ኣብ ህይወት እቲ ንስኻ ተድንቖ ዓይነት ሰብ ኢኻ ትኸውን። እንተ ደኣ ንዝኾነ ትርጉም ዘለዎ ወይ ቁም ነገረኛ ሰብ ዘይተድንቕ ኮይንካ፣ ቁም ነገር ዘይብልካ ሰብ ኢኻ ትኸውን። ዓላሚ የድልየካ እዩ። እዚ ማለት ዘተባብዓካን ዝብድሃካን ከምኡውን ኣብ ነብስኻ ከም ትኣምን ዝሕግዘካ ሰብ ማለት እዩ። ዓላሚ ክንብል ከለና ኩሉ ግዜ ብኣካል ትረኽቦ ሰብ ጥራይ ኣይኮነን። በቶም ነቲ ክትበጽሖ ደሊኻ ዘለኻ ዝበጽሕዎ ሰባት ዝተጻሕፈ መጽሓፍቲ ከተንብብ ትኽእል ኢኻ። ከምዚኦም ዓይነት ሰባት ብኦንላይን ክትስዕቦምን ናቶም ኣነቓቓሕቲ ቪድዮታትን ክትዕዘብ ትኽእል ኢኻ። ግን ስለምንታይ እዩ እዚ ኣገዳሲ? ምኽንያቱ ህይወት ተራር እያ። እቶም ኣብ ዙርያኻ ዘለዉ ሰባት ከኣ ብዛዕባ ዓወት ዝኾነ ኣፍልጦ የብሎምን። ኣቦኻ ዕዉት እንተዘይኮይኑ ከመይ ጌርካ ትዕወት ክምህረካ ኣይክእልን እዩ። እንተ ደኣ ኣሕዋትካ ትሑት ዝደረጅኦም ኮይኖም እውን ዕዉት ንኽትከውን ከነቓቕሑኻ ኣይክእሉን እዮም። በዚ ምኽንያት ኢኻ እምበኣር ካብቲ ዘለኻዮ ግዝኣት ወጺኻ ንሓደ ከነቓቕሓካን ክብድሃካን ዝኽእል ሰብ ከተማዕዱ ዘለካ። ሓምሻይ፣ እንተ ደኣ ንሰባት ጸገማትን ኣፈታትሕኦምን ኣርኢኻዮም፣ ሓደ ነገር ንኽገብሩ ክድረኹ እዮም። ኣብ ህይወት ዕዉት ምእንቲ ክትከውን፣ ንሰባት ክትመርሕን ናብ ናይ ሓባር ዕላማ ንኽበጽሑ እውን ድርኺት ክትፈጥርን ክትክእል ኣለካ። ንሰባት ሓደ ነገር ንኽገብሩ ክትድርኾም እንተኾይንካ፣ እቲ ጸገም እንታይ እዩ? ነቲ ጸገም ንኽትፈትሖኸ እንታይ ክግበር ከም ዘለዎ ከተርእዮም ኣለካ። ከም መራሒ፣ ትእዛዝ ወይ መምርሒ ጥራይ ኣይትሃብ። እቲ ቀንዲ ምኽንያት ናይቲ ክግበር ደሊኻዮ ዘለኻ ነገር ኣፍልጦም። ሻድሻይ፣ ዓወት ሕማቕ መምህር እዩ። ኣብ ክወድቕ ኣይክእልን እየ ዝብል ሓሳብ የእትዩ ከተዓሻሽወካ ይኽእል እዩ። ንነዊሕ ግዜ ዕዉት ኮይንካ ክትቅጽል እንተደሊኻ ትሑት ክትከውን ኣለካ። ብዙሓት ሰባት ኣለዉ ንውሑዳት ደቓይቕ ጥራይ ዕዉታት ዝኾኑ። እቲ ምኽንያት ከኣ ኩሉ ፈሊጥና ኢና ናብ ዝብል ሓሳብ ስለ ዝኣትዉ እዩ። እቶም ንነዊሕ ግዜ ዕዉታት ዝኾኑ ሰባት ፈጺሞም ምምሃር ኣየቋርጹን እዮም። ምኽንያቱ ምምሃር እንተዘይቀጺሎም ክወድቁ ከም ዝኽእሉ ስለ ዝፈልጡ። ሻውዓይ፣ ዝበዝሕ ግዜይ ኣብ ምንባብ እየ ዘሕልፎ። ቢል ጌትስ ንልዕሊ 30 ዓመታት ሓደ ካብቶም ዝሃብተሙ ሰባት ዓለምና ኮይኑ እንዳሃለወ ክሳብ ሕጂ እዩ ህርፋን ናይ ምንባብ ዘለዎ። እቲ ምኽንያት ከኣ ህይወት መዓልታዊ ከም ትቀያየር ስለ ዝተረድአ እዩ። እቲ እንኮ መንገዲ ምስኡ ተኣሳሲርካ ክትከይድ ከኣ ትምህርትኻ ክትቅጽል እዩ። ኣብዚ ናይ ማሕበራዊ ሚድያን ፊልምታትን ኮይኑ ዘሎ ግዜ ክንደይ መንእሰያት እዮም ዝጠቕሞም መጽሓፍቲ ከንብቡ ግዜ ዝወስዱ? ኮይኑ ግን እቶም ተንብቦም መጽሓፍቲ እዮም ነቲ ዝህልወካ መጻኢ ዝውስኑ። ልክዕ ከም ቻርሊ ጆንስ ዝበሎ፣ ነቶም ትረኽቦም ሰባትን ተንብቦም መጽሓፍቲ እንተዘይኮይኑ ክሳብ 5 ዓመት ከምዛ ሕጂ ዘለኻያ ሰብ ኢኻ ትኸውን። ሻምናይ፣ ህይወት ብዓበይቲ ሕልምታት ማለት ብክንፈጥሮም፣ ክንሃንጾም፣ ክንለማመዶም ከምኡውን ብዓወት ክንፍጽሞም ንደሊ ነገራት ኢና ንጅምሮ። ንዝኾነ ኣርባዓታት ዕድመ ዝሓለፈ ሰብ ብዛዕባ እቲ ዝነበሮ ኩሉ ሕልምታት እንታይ ከም ዘጋጠመ ምስ ተሓቶ መልሱ ህይወት ዝብል እዩ ክኸውን ዝኽእል። ብመሰረት ዝተገብረ መጽናዕቲ ካብ 60 ናይ ባዕሎም ዋኒን ወይ ቢዝነስ ሕጂ ክጅምሩ ዝወጠኑ ሰባት ሓደ ጥራይ እዩ ዝኾነ ቢዝነስ ክጅምር ዝኽእል። ዋኒን ወይ ቢዝነስ ጥራይ ዘይኮነስ ብሓፈሻ ሰባት ኣብ ስጉምቲ ምውሳድ ዘሎ ቃንዛ ይጸልእዎ እዮም። በዚ ከኣ ወላ እውን ምስ ዝፍትኑ እታ ቀዳመይቲ ወይ ካልኣይቲ ፍሽለቶም እያ ንድሕሪት ናብቲ ዝነበርዎ ትመልሶም። ሕልሚ ጥዑም ስለ ዝኾነ ዝበዝሑ ሰባት ሓለምቲ እዮም። ጥዑም ስለ ዝበላዕኻ ጥራይ ንነዊሕ ግዜ ጥዑይ ኮይንካ ክትቅጽል ኣይትኽእልን ኢኻ። ሕልሚ እውን ጥዑም እዩ። ኩሉ ሰብ ከኣ ይበልዖ። ስጉምቲ ምውሳድ መሪር እዩ። በዚ ምኽንያት እዩ እምበኣር ኣዝዮም ውሑዳት ሰባት ጥራይ ዘየዳግም ቆራጽን ዘየቋርጽን ስጉምቲ ዝወስዱ። ስለዚ ካብቶም ካብ ሕልሞም ዝበራበሩ ውሑዳት ሰባት ኩን። ታሽዓይ፣ ዓወትና ካብ መጀመርትኡ ኣብ ሽርክነታት ዝተመርኮሰ እዩ። እቲ ዝዓበየ ዓወት ናይ ማይክሮሶፍት ኣብ 1980 ኮይኑ፣ እዚ ከኣ ቢል ጌትስ ምስ IBM ምስ ተሻረኸ ዝተረኽበ እዩ። ካብ ሽዑ ጀሚሩ እዩ እምበኣር ቢል ጌትስ ኩሉ ግዜ ምስ መን ከም ዝሻረኽ ዘቋምት። ኣብ ምሽራኽ ዘለዎ ድሌት ዓቢ ብምዃኑ፣ ማይክሮሶፍት ከይተረፈ ምስቲ ሓደ ካብቶም ዝዓበዩ መወዳድርቶም ዝኾነ ኣፕል ኮምፒውተር ክሳብ ናይ ምሽራኽ ደረጃ በጺሑ እዩ። ካብዚ እንታይ ክትመሃር ትኽእል? እወ፣ ክልተ ካብ ሓደ ይሕሹ። እንተ ደኣ ከመይ ጌርካ ምስ ካልኦት ሰባት ትሰርሕ ተማሂርካ፣ ኣብ ህይወት ብቕልጡፍ ክትዓብን ክትዕወትን ኢኻ። ዓስራይ፣ እቶም ዝዓበዩ ምንጪ ትምህርትኻ እቶም ዘይተሓጎሱ ዓማዊልካ እዮም። ቃል ብቓላ ርድእቲ እያ። እቶም ዘይተሓጎሱ ዓማዊልካ እዮም ብዛዕባ ፍርያትካን ኣገልግሎትካን እንታይ ክመዓራረ ከም ዘለዎ መልሲ ሓበሬታ ወይ ፊድባክ ዝህቡኻ። መደምደምታ፣ እንተ ደኣ ኣብ ህይወት ዕዉትን ሃብታምን ክትከውን ደሊኻ፣ ንነብስኻ ምስ ዝኾነ ሰብ ኣይተወዳድራ። ሕልምታትካ ኣይትቕተል፣ ውድቀት ከይፈራሕካ ስጉምቲ ውሰድ። ትሑት ኩን፣ ዝጠቕመካ መጽሓፍቲ ኣንብብ፣ ከምኡውን ከመይ ጌርካ ምስ ካልኦት ኮይንካ ትሰርሕን ትሻረኽን ተመሃር። እምበኣርከስ ዝኸበርኩም ተኸታተልቲ ስማርት ኔሽን ፕሮ፣ ናይ ሎሚ ዝነበረ መደብና ንዝተኸታተልኩሞ ይመስል። ሃናጺ ርእይቶኹም ኣብ መደባትና ሓጋዚ እዩ እሞ ተሳትፎኹም ኣይፈለየና እንዳበልና፣ ንዘይበጽሖም ኣሕዋት ምእንቲ ክበጽሖምን ክመሃሩሉን ከኣ ሼር ምግባር ኣይንሕመቕ። ካልኦት ኣዘናጋዕትን መሃርትን መደባትና እውን ንምክትታል ሳብስክራይብ ክትገብሩ ብኽብሪ እንዳዓደምና፣ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።